ሳዋ፣ ሳዋ፣ ሽኮር። ሳዋ ሽኮር ኢንተርቴይን። ሃበኒ እሞ እታ ክራረይ፣ ከዘንትዎ ቅያ ሕድረይ፣ ቅያ ታሪኽ ጅግና ህዝበይ። እዋ። ኢልዋ ከዓ በዚኣ ይድሕኑ ማለት እዩ። ብድሕሪኡ እቲ ጦር ሰራዊት ኣይተመለሰን ኣሎ ድዩ ብህይወት የለን ኣይፈልጡን እዮም። ኣይተመለሶምን። በዚኣ ከምዚኣ ድሒኖም ከዓ የብሉ ማለት እዩ። ብድሕሪኡ 5 ዓመት ተፈሪዱ ምስ ወፀ ገዛ መፅእ ትምህርቲ ጅምር። 11 መሃር ነይሩ ሽዑ ማለት እዩ። እዋ። ሕጂ ምስ ጀሚሩ ትምህርቲ እንዳቐፀለ ከሎ፣ ምክንያቱ ሲ ንእሽተይ እዩ፣ ፈጣን ኮይኑ እምበር ንእሽተይ ነይሩ ማለት እዩ። ትምህርቲ እንዳቐፀለ ከሎ ኣጋጣሚ ከዓ ለይቲ ማለት እዩ ገዛና ኳሕኳሕ ይበሃል ማለት እዩ። ካልእ ግዜ ከዓ ማለት እዩ። ደቂሱ ከሎ ካልኣይ ግዜ፣ ካልኣይ ግዜ ገዛና ምስ ተኳሕኩሐ ሕጂ እንታይ ይብላ ነደይ? እምበኣረይ ሕጂ ኦሮማይ ኣብዚኣ ክቐተል ኣይደልን እየ፣ ኣብዚኣ ከውድቑን እዮም መፂኦም፣ ንሶም እዮም ዝኾኑ ሕጂ ለይቲ መፂኦም ዘለዉ። ንስኺ ንደገ ውፂ፣ ወፂኺ ከዓኒ ብኣግር ክጥፍኢ፣ ኣነ ግን ሓደ ከየውደቕኩሎም ብፍሉም ተኣምር ኣይሕዙንን እዮም ኢሉ ካራ ነይራቶ በላሕ ማለት እዩ ደቐምጣ እያ ትብሎ ኣደይ። ነታ ካራ መዚዙ የውፃ ብድሕሪ ማዕፆ ኸውን ማለት እዩ። እስኺ ውፂ፣ መን ኢኻ ኢልክን ደገ ውፂ፣ ህደግ ብጌርኪ ይብላ ኣደይ ካ ትብሎ። ኣነስ ቅድሚ ውላደይ እምበር ድሕሪ ውላደይ ክተርፍ ኣነ ዳ ቅድሚኻ እምበር ወድቕ ኣይከይድን እየ ትብሎ ማለት እዩ ኣደይ። መን ኢኻ ኢላ ሽዑ ነቲ ማዕፆ ትኸፍቶ። ንሱ ነታ ካራ ሒዙ ብድሕሪ ማዕፆ ኸውን ማለት እዩ። እዋ። ውፅእ ምስ በለት ሕጂ ነፀላ ተኸደኑ ክልተ ፀንሕዋ እሞ ደሓን ማማ ኣጆኹም ንሕና ኢና ደቅኽን ኢና ብልዋ ማለት እዩ። እንታይ ዳ ደሊኹም ገለ ትብሎም፣ ንቴድሮስ ኢና ደሊና ብልዋ ማለት እዩ። ኣደይ ከዓ እዋ ኩሉ ኩነታቶም ምስ ረኣየት እሱ እውን ሰምዖም ስለ ዝነበረ ክሰምዕ ከሎ ርእዩ ተቐልቂሉ ስለ ዝነበረ ጸልማት ስለ ዝነበረ ነታ ካራ ቀልጢፉ ደርቢዋ ኣሕዋትካ እንዲዮም እዚኦም ዳ ኢላቶ ማለት እዩ። ወፂኡ ምስኦም ተራዳዲኡ ጽባሕ ንግሆ ክመፁኻ እዮም እሞ ክነውፃካ ኢና መፂና ብልዎ ሽዑ። እዋ። ምክንያቱ ምስኦም ትክክል ስለ ዝነበሮ፣ ነግርዎ ከምዝን ከምዝን ኣሎ ሕጂ ንግሆ ክመፁ እዮም። ነደይ ይብላ ንግሆ ክመፁ እዮም ጦር ሰራዊት ኣብዚኣ ወፂኺ ሕደሪ ከይትሓድሪ ሕጂ ንዓይ ክወስዱኻ ክመፁ እዮም ንዓኺ ስኳይ ትልከም ይብላ ማለት እዩ። ደሓን ኪድ ጥራሕ ኢላ መርቕኒ ይብላ መሪቓ ተፋንዎ ማለት እዩ። ኔው ምስ በፅሐ ሕጂ ጎልፎ ነይራቶ ሓዳስ ዝገዝኣ ደይለበሳ ማለት እዩ። ሽዑ ደምፃ ቴድሮስ እዚ። ኣደይ ከዓ ደድሕሪኦም ትኸይድ። ቴድሮስ እዩ። ደድሕሪኦም ትኸይድ ሕጂ ደድሕሪኦም ትኸይድ እሞ እንታይ ኮንኪ ማማ ብለዋ ኩሎም። እዛ ጎልፎ እንድዩ ገዚእዋስ ከይለበሳ ይኸይድ ኣሎ እሞ ንዓ እንድየ ክህቦ ደልየ ገለ ትብሎም ማለት እዩ። እዋ በሊ ኺዲ እሱ እውን ስንብድ ማለት እዩ። ነዚ ክትብልስ ክትልከሚ ገለ ብላ ቴድሮስ እውን ዳሕራይ በላ ኺዳ ደሓነይ ገለ ብለዋ ንርእየክን ኢና ብለዋ። ምክንያቱ ጸላኢሲ ብድሕሪኡስ ኣሎ ማለት እዩ። እቲ ናይ ጎቦታት ዘሎ ናይ ዓድና ጸላኢ ነይሩ ሽዑ። ዳሕራይ ሽዑ በቃ ደሓነይ ኢላ ደይ ትኣቱ ገዛ ንግሆ ከምታ ዝበልዋ ማለት እዩ። ትግርኛ ተዛረብቲ ከዳዓት ከይተረፈ ከዓ ምስኦም መፁ ማለት እዩ። ንግሆ እዋ። መፂኦም ከዓ ኣበይ ኣሎ ቴድሮስ ዝብልዋ ሽዑ። ቴድሮስ ዕርፍቲ ስለ ዝኾነ ስራሕ ክደሊ ኢሉ ናይ ትምህርቲ ዕርፍቲ ስለ ዝኾነ ስራሕ ክደሊ ኢሉ ከይዱ ነስመራ ትብሎም ማለት እዩ። ሽዑ ኣምሊጡ እምበኣር ዝወዲ ሰበይቲ እንዳበሉ እንዳፀረፉ ማለት እዩ። ነቲ ዓራት ናቱ ዝድቅሶ ዝነበረ እዋ። ኣብኡ ይቕጥቅጥዎ። ምክንያቱ ፈልጥዎ እዮም መደቀሲ እዩ። ኣብኡ ይቕጥቅጥዎ ማለት እዩ። ካብኡ ስለ ዝወሰድዎ ቅድሚ ሕጂ ማለት እዩ። ነቲ ዓራት ሃርምዎ ሃርምዎ እሞ ሓቂ ተዛረብልዋ ነደይ ብምንም ተኣምር ኣነ እዚኣ እየ ትፈልጥ ካልእ ትፈልጦ ነገር የብለይ። ነስመራ ስራሕ ክደልየ ኢሉ ትማሊ ከይዱ። እዋ። ስራሕ ኢሉ ከይዱ ትብሎም ማለት እዩ። ብኣ ገይሩ ከዓ ንሜድኡ ይወፅእ ማለት እዩ። ስለዚ እቲ ህይወት ናይ ገዛና እንታይ እዩ ክትብል ከለኻ ብጣዕሚ ከቢድ ዝሓለፈ ነገር እዩ ነይሩ። ካብ ኣኮና ኣትሒዙ ዝተረሸነ ኣቦና ፍስሃየ፣ ብድሕሪኡ እዚ ኩሉ እዚ ገዛ ከም ዝኸውን ከሎ ኣደይ ሽዑ ስና ነኺሳ እያ። በቃ ምስ ደቀይቲ ዘጋጠመ ከጋጥመለስ ክጓዓዝ ኣለኒ ኢላ እንዳፀዓነት ትወስደሎም ዝነበረት፣ ምስኣቶም ትራኸብ ዝነበረት፣ ኩሉ ነገር ትገብረሎም ዝነበረት። እዋ። ሰለስተ ግዜ ኣብ ማእከል ውግእ ኣትያ ወፊሮም ጦር ካብኡ ኣምሊጣ ማለት እዩ። ሰለስተ ግዜ ኣብ ማእከል ኣትያ ክንደይ ቦምባታት እንዳተተኮሰ፣ ከቢድ ብረት እንዳተተኮሰ ሰለስተ ግዜ ንሕና ንፈልጦ። ዘይትነግረና፣ ዘይትነግረና ከማን ኣይትነግርን እንድያ። እዋ። እዚ ግን ብጭብጢ ንፈልጦ ንሕና ማለት እዩ። ኣይትዛረብን እያ ኣደይ ማለት እዩ። በዚ ግን ወዲ እሞይ ከማን ባዕላ ዘዕበየቶ ወዲ 4 ዓመት ከሎ ዘዕበየቶ እውን ልክዕ ተኣሲሩ ማለት እዩ። ንዑ እውን መግቢ ተብፅሐሉ ነይራ። ኣካል ናይቲ ቃልሲ ኮይና ንባዕላ እውን። ኮላ ዘዕበየቶስ ዓቢ ኮይኑስ ናይ ጦር ሰራዊት ዕጠቕ ምስ በልዎ፣ ብረት ምስ ሃብዎ እሱ ከዓ ገዲፍዎ ይኸይድ እሞ ነቲ ብረት ናቶም ጠንጢንዎም ይኸይድ እሞ ኣብ ሕምብርቲ ክበፅሕ ከሎ ሓደ ኮማንዲስ ምስኡ ነይሩ፣ ካብኣቶም ሃዲሙ ዝኸይድ ዝነበረ ማለት እዩ። ኣዋልድ ነይረን ምስኣቶም ማለት እዩ። እዋ። እንዳኸዱ ከለዉ ጦር ወፊሮም ስለ ዝነበሩ ክምለሱ ከለዉ ንሳቶም ኣብ ማእከል ኣትዮም ረኽብዎም ማለት እዩ። ኣብ ሕምብርቲ በረኻ ማለት እዩ። ሒዞም ከዓ ኣብ ሓደ ገዛ ዓፅዎም ማለት እዩ። እዚ ወዶሞይ ከዓ ተዋሲኡ ወፂኡ ማለት እዩ ብሓፂሩ። እዋ። ጥሉል እዩ በልዎም እሞ ኣነ ከዓ ከም ጥሉል ክሰርሕ እየ ኢልዎም ነተን ናብኡ ዝነበራ ኣዋልድ ዋላ ነቲ ምስኡ ዝነበረ ኮማንዲስ ማለት እዩ። ዋ ተኽኢልካ ዳ ከም ጌርካ ውፃእ እምበር ንሕና ዳ ሮም ኣይትቐትሉና እዮም። ፍሉጥ እዩ ነይሩ እቲ ኮማንዲስ። እዋ። ፍሉጥ እዩ ነይሩ፣ ፈልጥዎ ስለ ዝነበሩ ተሓጒሶም እዮም ምስ ሓዝዎ። ሮማይ ንሕና ደኣ ኢሉ ማለት እዩ። እሱ ከዓኒ ታሪክ ሰሪሑ ማለት እዩ። ጸበል ሃባኒ ኢሉ ገጹ ለኽዩ፣ በቃ ደሓን ዝነበረ ከም ሕሙም ኮይኑ ነስመራ ምስ ኣተዉ እሱ ተረሺኑ እቲ ወዲ፣ እተን ኣዋልድ እውን ከምኡ ማለት እዩ ቀቲሎመን። እቲ ወዲ እቲ ኮማንዲስ እውን ቀቲሎሞ። እሱ ግን ዋላ ፊስቶ ቀዳድ ምልኣዮ ብልዎ ማይ ይመልኦ። እዋ። እንድሕር ገለ ነገር ትስእ ኢሎም እቶም ክምርምርዎ ዝደለዩ ብዙሕ ኣብ ብዙሕ ቦታታት ናይ ሕሙማት ወሲዶሞ ነይሮም። ድራማ ሰሪሑ ንባዕሉ እውን ኣብኡ ኮይኑ። ገይሩ መቸም ወፂኡ ካብሱ። እዋ፣ እዋ። ንዑ ከዓ ተብፅሓሉ ነይራ ምግቢ ማለት እዩ። ናፅነት እንታይ እዩ እንድሕር ኢልካኒ ንዓና? እዋ። ናፅነት ዳ ብርሃን እዩ። ምክንያቱ ሲ ቀያሕቲ ኣሕዋትና ሓሊፎም እዮም ልክዕ ማለት እዩ። ግን ከዓ እዚ ጸጋ እዚ ተረኺቡ፣ ንህዝቢ ኤርትራ ሩፍታ ረኺቡ። ሕማቕ ይረአ ነይሩ፣ ሩፍታ ረኺቡ ማለት እዩ። በራኺ እንተኾነ እዋ። ሰበይቱ ተመርዕያ ነይራ፣ ተመርዕዩ ነይሩ እዩ። ሰበይቱ ተሰዊኣ እያ። ቆልዓ ወሊዱ ነይሩ እዩ። እሱ ምስ ተሰውአ እታ ሰበይቱ ብድሕሪኡ ነቲ ቆልዓ ክትርኢ ኢላ ምስ ከደት፣ ኣብ ሳሕል ማለት እዩ። እዋ። ብጣዕሚ ሓዚና፣ እሱ እውን እቲ ቆልዓ ተጎዲኡ ጸኒሕዋ። ኣነ እውን ደድሕሬኹም ክስዕብ እየ ኢላ ከዓ እሳ ካላሽን ኣልዒላ ከይዳ ከዓ ብጅግንነት ተሰዊኣ ሰበይቱ ማለት እዩ። ስለዚ ሰለስተ ኢና ካብ ናይ በረኻ ከዓ ማለት እዩ። ክፍሎም ተኾነ እውን ከምኡ ተሓፂኡ ነይሩ፣ ንእሽተይ ከሎ ኣቦና ኣሕፂዎ ነይሩ። እዋ። ዋላ ሓንቲ ክወልዱልና ኣይከኣሉን። ስለዚ በቲ ናፅነት ከዓ ዝበልካዮ ከዓ ናፅነት ንዓና ዋጋ ከፊልናሉ ከም ኩሉ ህዝቢ ኤርትራ፣ ከም ኩሉ ጅግና ህዝቢ ኤርትራ ማለት እዩ። እዋ። ናይ ብሓቂ ከዓ፣ ያ፣ እቲ ክውን ዝገበርዎ ከዓ ጅግንነት ንሃገሮም ከዓ ንሕበን ኣዚና ንሕጎስ ማለት እዩ። በቲ ሓደ ሸነኽ ከዓ ዘይወለዱ እቲ ቆልዓ ከማን ክተርፍ ነይርዎ ኢልና ከዓ ብዙሕ ንሓስብ ነይርና ማለት እዩ። ብዙሓት ደይ እውን እኒሃ፣ ምክንያቱ፣ እቲ ቆልዓ ንፅበ ነይርና። ብዙሕ ከዓ ደሊናዮ ኣይረኸብናዮን። ተጋዳሊት ኣልጋነሽ ገብረ የሱስ፣ ኣዝዩ ረዚን ታሪኽ ኢኺ ተዕልልና ዘለኺ። ንውሽጠ ውሽጢ እናሻዕ ዝውሽጥ ዝተናኽፍ ታሪኽ እዩ። ተኸታተልቲ፣ ከምዚ ትከታተልዋ ዘለኹም ተጋዳሊት ኣልጋነሽ ገብረ የሱስ ካብ ሃገር ሆላንድ እያ ብቐጥታ ተዕለና ዘላ። ርዝነት ናይ ታሪኽ ድማ እዞም ሰለስተ ስዉኣት ወይ ሰማእታት ናይዚ ገዛ ንብሎም ዘለና ብዘይ ዝኾነ ይኹን ውሉዳት እውን ዝሓለፉ ምዃኖም እዩ ርዝነት ናይቲ ታሪኽ። ተኸታተልትና፣ እዚ ኢለ፣ ናብ ተጋዳሊት ኣልጋነሽ ክመልሰኩም። ንባዕላ እውን ኣካል ናይቲ ቃልሲ ኮይና ኣብ 75 ወፅያ ካብቶም ሰለስተ ምቕሊ ክተርፍ ግዲልዎ ንባዕላ ናፅነት ዘስተማቐረትን ሕጂ ድማ ኣብ ደገ ትነብር ዘላን ኣብዚ ዘላቶ ደገ እውን ከምዚ ተሓቢርና ዘሎ ኣብ ስሙር መሳርዕ ናይ ሃገር ኮይና ኣሰር ኣሕዋታን ኣሰር ኩሎም ጀጋኑ ሰማእታት እዛ ሃገርን ኮይና ሕድራ ትቕጽል ዘላ ምዃና እውን ፈሊጥና ዘለና። ናብ ምጥቕላል ገጽና እውን ክንከይድና ምስ ተጋዳሊት ኣልጋነሽ፣ ስዒቡ እውን ምስ ስነ ጥበበኛ ኤፍሬም እውን ዕላሉ ቅጽለልና ስለ ዝኾነ። ኣልጋነሽ ናባኺ ተመሊሰ። ናብ ኣጋ ምጥቕላል ናይቲ ታሪኽ ምስ ግዜና እውን እንታይ ትብሊ? ምስ መንፈስን ርዝነትን ናይቲ ታሪኽ ናይ ገዛኹምን ብሓፈሻ ናይዚ ሃገር ታሪኽን ኣልጋነሽ። ኦኬ። ያ፣ እዛ ሃገር እዚኣ ዋጋ ተኸፊልዋ እዩ። ብቐሊል ዝመፀ ኣይኮነን። ምኽንያቱ ክንዲ ሕፀ፣ ክንዲ መርዓ፣ ኣብ ጸላኢ ወዲቖ። እዋ። ከቢድ ዝኾነ ህዝቢ ኤርትራ ኣሕሊፉ ዘሎ ማለት እዩ። ምኽንያቱ፣ ክሕፀዩ ዝግብኦም፣ ክምርዓዉ ዝግብኦም፣ ክወልዱ ዝግብኦም ነቲኦም ደቆም እውን ሂቦም እዮም። ጥራሕ እሶም ጥራሕ ደይኮኑ ከይዶም ዘለዉ ሲ፣ ነቶም ደቆም ክወልድዎም ዝግብኡ ሒዞሞም እዮም ከይዶም ማለት እዩ። ከቢድ ዝኾነ ረዚን ዝኾነ ናይ ህዝቢ ኤርትራ ዘሕለፎ ቀሊል ነገር ኣይኮነን። ካልኣይ ነገር፣ እዚ ኩሉ እዚ ተገይሩ ነዞም ሰማእታት እዚኣቶም ከነኽብሮም ሃዋርያትና እዮም ሰማእታትና ማለት እዩ። ብቀሊል ኣይኮነን ሂቦምና ዘሎ። ቀሊል ኣይኮነን ኣሕሊፎም። ሓመድ ተነጺፎም፣ እምኒ ተተርኢሶም፣ ብላዕሊ ማይ፣ ብታሕቲ ማይ፣ ኩሉ ዝከኣሎም ገይሮም ምስ ጥሙይ ከብዶም ማይ ብሓንቲ መኽደኒ ብራሾ እንዳሰተዩ እዮም ኣሕሊፎሞ። እዋ። ለይትን መዓልትን ከይደቀሱ ዘሕለፍዎ ረዚን ዝሃቡና፣ ነዚ ከነኽብሮ፣ ነዚ ነቲ ረዚን ናቶም ተሰኪምናዮ ኣብ እንግድዓና ክንከይድ ጥራሕ እዩ ዝግብኣና ማለት እዩ። ቀሊል ነገር ኣይኮነን ሓሊፉ። እዚ ኩሉ ክዝረብ ከሎ ናይ ኩሉ ህዝቢ ኤርትራ እዩ። ኣብ ገገዝኡ እንተትፍተሽ ነይሩ ህዝቢ ኤርትራ ብዙሕ ነገር፣ ብዙሕ ነገር እዩ ዝርከብ ማለት እዩ። ግን ከኣ ንዝድሃቡና እሞ ከኣ እቶም ኩሎም ስጋብ ሕጂ ሃገረይ ዝብሉ ዘለዉ ኣብ ደገ ይኹን ኣብ ውሽጢ ይኹን ዋርሳይ ይከኣሎ፣ እዚ ማንደላይ ተባሂሉ ድሕሪኡ ዝመጸ ጅግናዊ፣ ኩሎም ኣብ ሓደ መስመር ኮይኖም ሰንሰለት ከይበተኹ ናይ ኣቦታቶም ናይ ኣሕዋቶም ስጋብ ሕጂ ጥዑም ከይበልዑ ኩላቶም ማለት እዩ ዝቃለስዎ ዘለዉ። እዚ ከኣ ንሕና ንሕበን ንሕጎስ ማለት እዩ። ኩሉ ትገብርዎ ዘለኹም፣ እዚ ኩሉ ትስንድዎ ዘለኹም ንስኻትኩም እውን ብጣዕሚ የኹርዓና ይሕብነና። እዚ ንሕና ኣለና ክንብሎም ጥራሕ፣ ካልእ ዋላ ሓንቲ ካባና ዝደልይዎ ኣይኮኑን። ነዚ ብርሃን ሂቦምና ዘለዉ ኣለና ክንብሎም። ምኽንያቱ ኣዴና እንታይ ትብል ነይራ? ሽምዓ፣ ከም ሽምዓ መኺኾም ብርሃን ሂቦምና ትበሃል ቃል ኣይትፈትዋን እያ ነይራ። ምኽንያቱ እንታይ ትብል ነይራ? እዞም ደቅና ስታ ኮይኖም ንፉዓት ከለዉ፣ ኩሉ እንዳዘከርዎም ከለዉስ ከም ሽምዓ መኺኾም ብርሃን ሂቦምና ይብሉ። ኣይመኸኹን እኮ ከም ሽምዓ። ጸሓይ እዮም ሂቦምና። ጸሓይ ከኣ ወርሒ ኣላታ፣ ወርሒ ከኣ ኮኾብ ኣላታ፣ ጸልማት ተብርህ። ስለዚ ከምኡ እዮም ደቅና እሞ እዚኣ እንተትገድፍዋስ ከመይ ጽብቕቲ ነይራ ኢላ እያ ኩሉ ግዜ ተዘንትወልና ማለት እዩ። ሰማእታትና ህያውያን እዮም ንምባል እያ። ብርሃን ወርሒ እዮም ሂቦምና። እዋ፣ እዋ። ንምባል እዩ። እዋ፣ እዋ። ኣዝዩ ረዚን ታሪኽ እዩ። ተጋዳሊት ኣልጋነሽ ገብረየሱስ ካብ ሃገረ ሆላንድ። እቲ ታሪኽ ብዝርዝር ብዝርዝር ክንከዶ ኣይምጸላእናን። ምስ ዘሎ ግዜ ኣብ መንጎ እውን መስመር ከይቆራረጽ እናሰጋእና ኢና ንዕልል ዘለና እሞ፣ ኣብ ምጥቕላል እሞ እንታይ ክትብሊ ትደሊ? ሓደ ረዚን ታሪኻዊ ዛዕባ ኢና ኣልዒልና ዘለና። ታሪኽ ናይ ገዛኹም እውን ከም ውክልና ብምውሳድ እሞ፣ ኣብቲ ዝዓበይክሉ፣ ኣብቲ እዞም ጀጋኑ ሰማእታት ዝዓበይሉ ገዛ ኮይንና እውን ብቐጥታ ነዕልል ኣለና እሞ፣ እንታይ ትብሊ ኣብ ኣጋ ምውዳእ ናይ ዕላልና ተጋዳሊት ኣልጋነሽ? እወ፣ ሕጂ እንታይ እየ ክብል ደልየ፣ እዚ ናህና ከም ኩሉ ህዝቢ ኤርትራ እንድዩ፣ ንኩሉ ህዝቢ ኤርትራ ደጋጠሞ እዩ ኣጋጢሙና ማለት እዩ። ግን ኣደይ ከኣ ዘይትምብርከኽ ኣደ፣ ኣዝያ ኣነ ብጣዕሚ ዝሕበነላ ማለት እዩ። ኣደይሲ ድሕሪ ናጽነትሲ፣ ጓል እሞይ ኣቦኣን ኣዲኣን ዝመትዋ ኣኽበረት ተስፋይ ትበሃል ማለት እዩ። ኣብ ዓደበነይ ሓዘጋ ትነብር። እዋ። ባዕላ መርዓታ። እዚኣ ዘይገለፅኩልካ ባዕላ መሪኣታ። ምክንያቱ ኣቦኣን ኣዲኣን ምስ ሞቱስ ኣነ ከመርዕዋ ደልየ ኣለኹ እሞ ትመፅእ ዶ ትኽእሊ ወይ ትሕግዝኒ ዶ ትኽእሊ ኢላ ርእሳ ከየድነነት ማለት እዩ። ናይ ደቃ እውን ኣፀጊዓ ንዓ ሓሲባ ማለት እዩ። እዋ። ኣነ ከዓ ከይደ ነይረ ኤርትራ፣ ኣብ 8 ወርሐይ ተመሊሰ ማለት እዩ። ንምንታይ? ኣደይ ዝበለቶ ምእንታን ነቲ ኣደይ ዝበለቶ ከይዕብር ኢለ፣ ኣደይ ብኸመይ ትሕጎስ ኣብዚ ሰዓት እዚ ዝብል ከዓ ኣነ ተመሊሰ ማለት እዩ። ኣብ ገዛና ገይራ ከዓ ኣመሪዓታ ኣደይ ማለት እዩ። ኣደይ ኣነ ዶክተር ኢለ እየ ዝፅውዓ። እዋ። ዶክተር ክብላ ከለኹ ንምንታይ መሲልካ? ኣደይ ትሕርስ እያ። ኣደይ ንዚ ኩሉ ተጋዳላይ ዝወፀ፣ ንዚ ኩሉ ሽግራ፣ ንዚ ኩሉ ዝነበራ ፀገም ደቃ እንዳተኣስሩ ከለዉ እዋ። ኣብ ዝኾነ ሰበይቲ ዝፀዋዓታ ኣሕራሲት እያ ነይራ ኣደይ፣ ትፅዋዕ ነይራ። እዞም ኩሎም ተሰውኡን ዘይተሰውኡን ዘለዉ ባዕላ እያ ተቐቢላቶም ማለት እዩ። ካልኣይ ነገር ኣብ ዝኾነ ውራይ ከዓ ደኺመ ከይበለት፣ ከምዚ እንድየ ኮይነ ዘለኹ ፀጊምኒ እንድዩ ከይበለት ከዓ ኣብ ውራይ ትዕጠቕን ትካፈልን ነይራ። ኩሉ ዓድና ዝፈልጥ ሙሉእ ንዓኣ እንድሕር ዘኪሩ ማለት እዩ። ካልኣይ ነገር ሓድነት ነይርዋ። ንዓና ኣላልያትና እያ። ምስዘን ክልተ ሃይማኖት ኣላልያትና እያ ኣብ ኣስመራ ማለት እዩ። እዋ። ሓድነታ ሓያል እዩ። ቤተ ክርስቲያን ለይትን መዓልትን እያ ትኸይድ፣ ዕርፍቲ ዘይብሉ ኩሎም እዮም ዝፈልጥዋ። ኢታይ እዮም ዝብልዋ ከማን ሰብ ኣቕሽሽቲ ማለት እዩ። ኩሉ ግዜ ቤተ ክርስቲያን ዘይትቋረፅ፣ ሓድነት ኣብ ህዝቢ ኤርትራ ዘለዋ ከዓ ብማዕረ፣ ክልተ ሃይማኖት ከዓ ብማዕረ ትርኢ ኣደያ ነይራትና ክብለካ ደሊ። እዋ። ኣብ ዝኾነ ነገር ተኻፋሊት፣ ሰብ እንድሕር መይቱ ንዓ እዮም ከማን ኣራሲዕና ዝብልዋ። ልክዕ ከምኡ ኣነ ሕጂ ከምኡ እየ ዝብላ፣ ኣሕራሲት፣ ኣራሲዕት፣ ውራይ ኣብ ዝኾነ ተዓጣቒትን ኩሉ ነገር ትገብረሎም ዝነበረት ዶክተር ኢለ እየ ክፅዋዕ ዝኽእል። ኣዚና ኣዚና እዋ። ኢና በልጌና ሓቂ ዘረባ። ተጋዳሊት። ትኾርዕ ማለት እዩ። ኣይተመርከኸትን፣ ከምዚ ኮይነ ኢላስ ኣይተመርከኸትን። ከምዚ ተጋጢምኒ ኢላ እዚ ኩሉ ናይ ኣሕዋታን ናይ ደቃን እዚ ኩሉ ፀገም ክረኽባ ከሎሲ ካብ ዝኾነ ነገር ኣየቋረፀትን። ሓያል ብርትዕቲ እያ ነይራ። ለዋህ እያ፣ ኩሉ እዋ። ነገር ኣለዋ። ግን ከዓ ስና ነኺሳ በዲሃቶ እሞ ዝኽሪ መጎስን ንዓኣኹም። ተጋዳሊት ኣልጋነሽ ገብረ የሱስ፣ ኣዚና ኢና ነመስግነኪ። ናይ ወላዲትኪ ታሪክ እውን ብዕምቆት ዘርዚርክዮ ኣብ ርእሲ እቲ ናይ ኣሕዋትኪ። ኣዴኺ ኣቃላሲት ጥራሕ ዘይኮነስ እንተላይ ማሕበራዊት ምንባራ እውን፣ ንኩሉ ተረኻኽበሉ ምንባራ እውን ገሊፅኪ ኣለኺ። እዚ በዚ ዛዚምና እስከ ናባኺ እውን ክንምለስ ኣብ መወዳእታ ብኣ ክንዛዝም። ንስኺ እውን ሕጂ ኣብ ደገ ኣለኺ፣ ኣካል ናይቲ ምሕቡር ሃገራዊ ቃልሲ ዝካየድ ዘሎ ኣብኡ እውን ኢኺ እሞ ከም ሰሚዐዮ ዘለኺ እቲ ተካይድዮ ዘለኺ ቃልሲ ሕድርን ኣሰርን ናይ ኣሕዋትክን ናይ ኩሎም ጀጋኑ ሰማእታት እዛ ሃገርን ኣብኡ ኸ ቃልስኺ ብኸመይ ኸ ተሰላስሊ ዘለኺ? ብኣ መዛዘሚ ናይ ዕላልና ክንገብር ኣልጋነሽ። ኦኬ። ኣነ ከም ኩሉ ህዝቢ ኤርትራ እንድዩ፣ ከም ኩሉ ህዝቢ ኤርትራ እዩ ማለት ዝኾነ ነገር ኣብ ዝኾነ በዓላት፣ ኣብ ዝኾነ ኣኼባታት፣ ኮታስ ኣብ ዝኾነ ፀገማት ናይ ኤርትራ እንታይ ኣሎ፣ ሓገዝ ዘድሊ እንተኮይኑ ድዩ ኩሉ ግዜ ድልውቲ ኣለኹ ማለት እዩ። ንህዝበይሲ ቀያሕቲ ከማን ሕሊፈሉ ኣይኮነን ዶ ኣነ ኣብዚ ጥዑም እንዳበላዕኩ ጥዑም እንዳደቀስኩ ኣብ ፅቡቅ መንፀፍ ደቂሰስ እቶም ጀጋኑ ከማን ሓሊፎም ዘለዉ ህዝቢ ኤርትራ ምእንቲ እዚ ሃገር ምእንቲ ህዝቢ ኢሎም ህይወቶም ክረኽብዋ ዘይክእሉ ሂቦማ ዘለዉ ኣነ ከዓ ዘለኽዎ ንሃገረይ ኢለ በታ ደላትኒ እጃም እንተወፈኹ ንዓይ ሓላል እዩ ማለት እዩ። ምክንያቱስ ብዓብዩ ብዓብዩ ከማንሲ ህይወቶም ከፊሎም ኣለዉ። ስለዚ ኣነ ከዓ ኣብዚ ምስ ኩሉ እየ ዝዋሳእ። ኣብ ዝኾነ ቦታ ናይ ኤርትራ ዝኾነ ነገር ኣለኹ ማለት እዩ። እዋ። እዚ ዝመስል ከዓ ናተይ ማለት እዩ። ስለዚ ኣነ ሕልፋ ደልየ ዘለኹ ግን ንህዝቢ ኤርትራ ንኩሉ ደገን ውሽጢ ዘሎ እዋ። ብመሰረቱ እቲ ሰራዊትና ንኣምነሉ ሰራዊትና ጅግና ናይ ብሓቂ ንሕበነሉ ማለት እዩ። ስጋት ሕጂ ደኺመ ከይበለ ደው ኢሉ ሃገሩ ዝከላኸል ዘሎ ንዕኡ ኣነ ብጣዕሚ እየ ዝሕበን ብኡ ማለት እዩ። ምክንያቱ ቀሊል ነገር ኣይኮነን። ዕርፍቲ ዘይብሉ ስጋት ሕጂ ትንፋስ ከሊኦምና ዘለዉ ከባቢና ሰላም ክኾነልና እንዳተመነና ለይትን መዓልትን ማለት እዩ። እዋ። ካብዚ ኩሉ ዘለውዎ ክዕርፉ እዚና ንምነየሎም ንሰራዊት ኤርትራ ማለት እዩ። ኣዚና ንሕበነሉ ህዝቢ ኤርትራ፣ ኣዚና ንሕበነሎም ሰራዊት ኤርትራ ብምሉእ ማለት እዩ። ኣብ ደገ ዘለና ኣብ ውሽጢ ዘለና ከዓ ሃገረይ ክንብል ተተይ ኮይኑ ዋላ ሓንቲ ባዕሎም ሒዞሞ ስለ ዘለዉ ጥዑም ልሳን ክነውፅኣሎም፣ ጥዑም ዘረባ ክንዛረበሎም፣ እዚኣ ጥራሕ እየ ኣነ ክምነ ዝኽእል። እዚኣ ከዓ እያ እታ ናተይ ኩሉ ግዜ ዝብላ ማለት እዩ። ስለዚ ክብርን እዋ። ንህዝቢ ኤርትራ ይኩን። ተጋዳሊት ሰራዊት ኤርትራ። ተጋዳሊት ኣልጋነሽ ገብረ የሱስ ካብ ሃገረ ሆላንድ፣ ደጊምና ደጋጊምና ብስም ኩሎም ተኸታተልትና ነመስግነኪ። ሃገራዊ ሕድሪ ተሓንጊጥኩም፣ ኣብ ምዕዋት ህዝባዊ ዲፕሎማሲ፣ ትገብርዎ ዘለኹም ወትሩ ሃገረይ ዝብል ጭርሖ ተሓንጊጥኩም ትገብርዎ ዘለኹም ኩልኹም ኣብ ደገ ዘለኹም ራብዓይ ግንባር ሃገራውያን ኤርትራውያን ንሕና እውን ካብዚ፣ ካብ ውሽጢ ሃገር ደጊምና ደጋጊምና ነመስግን ብሓበራ ማለት እዩ ምስ ኩሎም ኣብኡ ዘለዉ ኤርትራውያን ሃገራውያን ማለት እዩ። ንዓኹን ኣልጋነሽ ብፍሉይ ነመስግን። ሕድሪ ዝኽሪ ናይ ኣሕዋትኪ ዘካፈልክናን ታሪክ ናይዚ ገዛ ብዝርዝር ዝገለጽክልናን ምስኡ እውን ተካይድዮ ዘለኺ ሃገራዊ ቃልሲ ብደገ ኮይንኪ ምስ ኩሎም ኤርትራውያን ኣብኡ ዘለዉ ዝሃብክና ሓበሬታ ደጊምና ደጋጊምና ነመስግን። ኣብ ካልእ እዋን እውን ብካልእ ምዕባሌታት ናይ ታሪክ ክንራኸብ ተስፋ ንገብር። ካብዚ ብቐጥታ ካብ ስቱድዮ፣ ኣነ ዮናስ፣ ኤፍሬም ከምኡ ድማ ሰኣልትና ሳሙኤል ሚካኤልን፣ ልዑል፣ ምስጋናን ሰላምን ንብለኪ። በዚ ክንዛዝም ሕጂ ናብ ኤፍሬም መኮንን ይከዋር ክንሰግር ኢና። ነመስግን ተጋዳሊት ኣልጋነሽ ካብ ሃገር ሆላንድ። ኦኬ። ኦኬ፣ ንእሽተይ ንዓኻትኩም ከዓ፣ እንተፍቂድካለይ። ኣራይ። ብጣዕሚ ኩላትኩም ማለት እዩ ኣብዚኣ ተኻፈልቲ ዘለኹም ናይ ብሓቂ እየ ዘመስግነኩም ማለት እዩ። ንኤፍሬም፣ ካሜራማን ብምሉእኩም ማለት እዩ። ንዓኻ ክብርን መጎስን ይግባኣኩም። ነዚ ኩሉ ዝተመላሊስኩም ንገዛና ክውን ክገብሩ ክኸውን ኣለዎ ኢልኩም ዝገበርኩሞን ዝፀዓርኩሞን ላዕልን ታሕትን ዝበልኩሞን ብጣዕሚ እየ ዝሕበን፣ ብጣዕሚ እየ ዝቆርዕ። ኣሕዋተይ ኣለዉ፣ ኣለዉ እየ ዝብል ከምዚ ዓይነት ዝኽርኢ ከለኹ እሞ ብጣዕሚ የመስግነኩም። ብጣዕሚ ይሕበን ብኣኹም። የቐኒየልና። የቐኒየልና ንሕና እውን። ክብርን መጎስን ንሰማእታትና። ዓወት ንሓፋሽ። ወትሮ ዓወት ንሓፋሽ። ተጋዳሊት ኣልጋነሽ ገብረ የሱስ ካብ ሃገረ ሆላንድ። ዘለኣለማዊ ዝኽርን ክብርን ንጀጋኑ ሰማእታትና። ሕድሪ ናይ ጀጋኑ ሰማእታት እውን ብተተኻኻእቲ ሰንሰለታዊ ወለዶታት ከም ዝጠቐስክዮ ተወሪሱን ተወራሪሱን እዩ። ሕፍርቲ ኤርትራ እውን ንዘለኣለም ተኸቢራ ክትነብር እያ። የቐኒየልና ተጋዳሊት ኣልጋነሽ ደጊምና። ኣገናዕ በሉለይ ኣደ ዲያስፖራ። ርኢኹማ ዶን ዋዕሮ፣ ዋዕሮ ጓል ኤርትራ፣ ተባራታዕ ገበል ተወርዋሪት ኮብራ፣ ምልክት መትከላ ዋልታ ምሽራራ፣ ድርዒ ናይ ጅግንነት ሽዳ ሰውራ ጌራ፣ ቀጣን ሽምጢ ነብሪ ግርማ ሽደን ጸጉራ፣ ውፊቲ ጓል ሃገር ጽንዓት ምስክራ፣ ጅግና ተጋዳሊት እምባታት ሰፈራ፣ ብደመ ረሃጻ ዘጠጥዐት ሰውራ፣ ብታሪኽ ዝንበብ ትረግጾ ኣሰራ፣ ኣብ ዓለም ዘንበልበለት ክብርቲ ባንዴራ፣ ሃገር ስልማታ ኣደ ዲያስፖራ። ርኢኹማ ዶ? ረኣይዎ ርዝነት ናይቲ ታሪኽ ከምዚ ባዕልኹም ከተገናዝብዎ ጽናሕኹም ማለት እዩ። እንታይ ክበሃል ይከኣል? ብዝኾነ፣ ተጋዳሊት ኣልጋነሽ ካብ ሃገር ሆላንድ ኣብ 10 ሰዓት ናይቲ ክትቦ ዝጸንሐት ምስክርነታዊ ቃላት ናይዚ ገዛ፣ ናብ ስነ ጥበበኛ ኤፍሬም መኮንን ይከዋር ተመሊሰ እውን ናይቲ ዓንተወይ ኣብ መንጎ ጀሚሩ ኣብ መንጎ ዘበል ናይ መቐጸልታ ዕላል ታሪኹ ከካፍለና እዩ። ብዛዕባ እዚ ገዛ ብትፈልጦ ማለት እዩ። እስከ ናባኻ ተመሊሰ ኤፍሬም መኮንን ይከዋር። ሕራይ። እንታይ ኢኻ ትውስኽ እስከ ኣብ ርእሲ እዚ ክበሃል ጸኒሑ ዓንተወይ እውን ኣፍእም ዘበልካዮ ቃላትን። ሕራይ ዮናስ፣ ብጣዕሚ እቲ ክበሃል ዝግብኦ ባዕላታ ዋና ታሪኽ ገሊጻቶ እያ። ምኽንያቱ ኣብ ነብሲ ወከፍ ህዝቢ ኤርትራ ዓቢ ታሪኽ እዩ ዘሎ፣ ኣብ ኩሉ። ኣነ እቲ ሰብ እቲ ናብዚኣ ቦታ እዚኣ ክስራሕ ኣለዋ ኢሉ እቲ ሰብ ምስ ሓበረኒ ብጣዕሚ እዩ ሓበን ተሰሚዕኒ። ምስ እዛ ዋና ምስ ኣልጋነሽ ካብ ሆላንድ እውን ብቴሌፎን ኣራኺቡ ክስራሕ ከም ዘለዎ፣ እሳ ከዓ ከምዚ ድስንዱ ኣሕዋተይ ደኣ በቃ እቲ ቀደም ከማን ከምዚ ኢልና ነብል ነርና። ሕጅስ ፍቓደኛ ኮይና እሳ ምቕራባ ከዓ ብልቢ እየ ዘመስግና ንብፀይቲ ኣልጋነሽ ማለት እዩ። እቲ ዝያዳ ከም ዝበልኩኻ ግን እቲ ኣይገበርኩም በይነ ኣይሰራሕኩን ዝብል ባህሊ ናይ ህዝባዊ ግንባር ኣብዚ ቤት እዚ ጸኒሑኒ። ምክንያቱ በይነይ ድየ ገይረ ኢለን ወይዘሮ ግምጃ፣ ልክዕ ከም ሽመን ግምጃ፣ ስመ መርሕ ጧፍ የብርህ ከም ዝበሃል ግምጃ ሃገር ኤንዜን ንባዕለን ከይተበለላ፣ ምስ ሰብኣውነት ውሽጠን ወላ ሓንቲ ከይተበለለ ከዓ ካብዛ ዓለም ምስ ጅግንነተን ብኽብሪ ሓሊፈን። ምስክር ናይ ሓርበኛታዊ ኣበርክቶአን ክወሃበን እቶም ጀጋኑ መፂኦመንሲ ከም ሓፋሸየ እንታይ ገይረ እንታይ የድልየኒ እዩ እቲ ያ፣ እወ፣ ከምዚ ከም ኩሉ ሰበየ ገይረ፣ ኩሉ ክገብሮ ዝኽእል እየ ገይረ። በይነይ ኣይኮንኩን፣ ኩሉ ህዝቢ ኤርትራ እዩ። እንታይ ሓቀን እየን። እቲ ሓደ ካብቲ ሓደ ዝበልፅ የለን ኣብ ህዝቢ ኤርትራ። እቲ ሓቀኛ መንፈስካ ኣብዚ ገይረ ኣይበላን። ከምኡ ስለ ዘይበላ ከዓ ብክብሪ ተዓቂቡ ፀኒሑ፣ ልክዕ ከምዚ ጥዑም ብርዚ ተጠጂኡ ፀኒሑ ማለት እዩ። እዋኑ ኣኺሉ ከዓ ወፂኡ። ናይ ኩሉ ህዝቢ ኤርትራ ከዓ ከምዚ ጌርና ነዚ ወለዶ እዚ ከነላልዮ ከለና ዓቢ ክብሪ እዩ። እቲ ካብቲ ዕላል ናይ ኣልጋነሽ ንዓይ ኣዝዩ ክምስጠኒ ዝፀንሐ፣ እዞም ሰለስተ ካብዛ ገዛስ ሰለስተ ተሰዊኦም። ሕዘለይ፣ ሰለስተ ተሰዊኦም። ሓንቲ ገረብ ምስ ተኸልካያስ እሳ ከዓ ሰለስተ ጨንፈር ተውፅእ። ተን ሰለስተ ጨንፈር ኣክንዲ ዝጥጥዓ እሰን ከዓ መሊሰን ይስልዓ። እቲ ሓዋ ክትገልፆ ፀንሐት ከዓ ተመሪዑ ሓደ ቆልዓ ወሊዱ። ሳልሳይ ርእሱ ከዓ ንሱ እንታይ ኮይኑ ሓሊፉ ማለት እዩ። በዓልቲ ቤቱ ተሰዊኣ፣ ውላዱ ናብቲ ናይ በረኻ ቦታ፣ ኣብቲ ናይ ቃልሲ ናይ ጅግነት ቦታ ሓሊፉ፣ ንሱ እውን ሓሊፉ። ሰለስተ ካብታ ገዛ ተሰዊኦም ሲ፣ ሰለስተ ከዓ ካብታ ማህፀን ዝወፀ ውላደን ርእሱ ሓዊስካ ከዓ ሰለስተ ሓሊፎም። ኣገናዝቡ ተኸታተልትና ርዝነት ናይቲ ታሪኽ። ናብ ኤፍሬም ክመልሰኩም። ሕጂ ከምዚ እዩ ህዝቢ ኤርትራ፣ ኩሉ እናተወራረሰ እዩ ዝኸይድ። እቲ ዘሕብነካ ከዓ እዚ እዩ። እዚ ታሪኽ እዚ ግን እዚ ወለዶ እዚ ክፈልጦ እዩ ዘለዎ። ምክንያቱ ኤርትራ ብኸመይ እያ መፅያ? ምስክር እያ እዛ ቤት እዚኣ ንባዕላ። ሕጂ እዛ ቤት እዚኣ ምስክር እያ። ኣብ ነብሲ ወከፍ ቤት ከዓ እዚ ምስክር እዚ ኣሎ። ምክንያቱ ብዙሓት ኣለዉ ንፈልጦም። ሸውዓተ ዘሰውኡ ኣለዉ፣ ሓሙሽተ ዘሰውኡ ኣለዉ፣ ሰለስተ ዘሰውኡ ኣለዉ፣ ሓደ ዘሰውአ ኣሎ። እንኮ ውሉዱ። እንኮ ውሉዱ። ሕጂ እዚ እቲ ሓቀኛ ታሪኽ ህዝቢ ኤርትራ። እዛ ገዛ እንዳ ኣቦይ ገይረሱስ ከዓ ልክዕ ከምዚ እዩ። ኣደይ ግምጃ እኮ ተመርዐን ክመፃ እንከለዋ ናብዚ ቤት እዚ ካብ ዓዲ ሙሳ ዝበሃል ዓዲ ናብዚ ቤት እዚ ተመርዐን ክመፃ እንከለዋ ምስ ኣቦይ ገይረሱስ ተራኺበን ነዞም ጀጋኑ እዚኦም ኣብዛ ቤት እዚኣ እየን ፈርየን። ኣብዛ ዘለናያ ቤት ፈርዮም ከዓ ካብዛ ቤት እዚኣ ከዓ ብዙሕ ግፍዕታት ሪኦም። ዘሎ ፀገም ናይ ሃገሮም ክኽስሩ ከዓ ከም ሰቦም ንሜዳ ወፂኦም። ኣብ ሜዳ ከዓ ብጅግንነት ሓሊፎም ኣይሃደሙን፣ ተስፋ ኣይቆረፁን፣ ወይ ከምዚ ንድሕሪት ክንጥምት ኢና ኣይበሉን። ንቕድሚት ልክዕ ከምቲ ዕርፊ ሒዙ ንድሕሪት ዘይጥምት ሓረስታይ እዮም ኮይኖም። ዕርፊ ሒዙ ንድሕሪት ዝጥምት ሓረስታይ እግሪ ዝሓርስ ብዕራይ ይወግእ። እዚኦም ግን ኣይወግኡን፣ እግሪ ብዕራይ ኣይወግኡን፣ ዕርፎም ኣይደርበዩን። ገጥ ኣቢሎም እዮም ነቲ ኩሉ በለኽሎኽ ኣቢሎሞ ናፅነት። ናፅነት ከዓ ብሳለኦም ወፂኣ። ከምቲ ክትብሎ ፀንሐት ሽምዓ ኢላትና። ሽምዓ፣ እታ ሽምዓ እቲ ስምዒ ዘይኮነ እቲ ጅግናስ እታ ፈትሊ ሽምዓ እዩ። እታ ፈትሊ ሽምዓ። እታ ፈትሊ ሽምዓ እንድሕር ርኢኻያ ፈትሊ ሲ ኣብ ዝኾነ መውላዕ ኣብለስ፣ ዝኾነ ነገራት ወረቐት ሸባዕባዕባዕባዕ ኢሉ ይጠፍእ። ኣብ ሽምዓ ዘላ ፈትሊ ግን እንዳብርሀት እያ ትወርድ፣ እንዳብርሀት እያ ትወርድ፣ እንዳብርሀት እያ ትወርድ። ብርሃን እናመጠወት። እንዳመጠወት ነቲ የማነ ፀጋማ ዘሎ እንዳምከኸቶ እያ ትኸይድ። እንዳምከኸቶ እያ ትኸይድ። እሳቶም ከዓ እንዳበርሁ ንፀላኢ እንዳምከኽዎ፣ ንፀላኢ እንዳፍሰስዎ፣ ንፀላኢ ከምዘየለ እንዳገበርዎ። ስለዚ እታ ፈትሊ እዮም ሰማእታትና። እቲ ስምዒ ኮይኑ ዝፈስስ ከዓ ከም ፀላኢ እስከ ንሕሰቦ። እሶም እናበርሁ ነቲ እናፍሰስዎ። እቲ ብርሃን ዝምጠዎ ዘሎ ከዓ ሓፋሽ ህዝቢ። ሓፋሽ ህዝቢ። ሕጂ ልክዕ ከምዚ እዮም ሰማእታትና። ስለዚ ኣብ ከምዚ ዓይነት ስድራ ምፍጣርና፣ ካብ ከምዚ ዓይነት ሃገር ምፍጣርና፣ ካብ ከምዚ ዓይነት ህዝቢ ምፍጣርና ናይ ብሓቂ ክንሕበን እዩ ዝግባኣና። እዚ ከምቲ ኣብ ካሚንሱ እንዲ ሓደ ሓደ ክስታያት ዝሰራሕክዎ ብዛዕባ እዚ ታሪኽ እዚ ምስ ተዘንተወለይ፣ ልክዕ ከምዚ ሕጂ ምስ ዕለልና ድሓር ብቴሌፎን፣ ዳሕራይ እውን ምስ እዞም ብዛዕባ እዚ ታሪኽ ዝፈልጥ ናይዚ ቤት ደው ኢሉ ምስ ኣዕለለኒ፣ ሓንቲ ፍልይቲ ግጥሚ ይዘከሩ ትብል ግጥሚ ሰሪሐ። ነዛ ገዛ ብዛዕባ እዚኣ። እዛ ቤት እዚኣ፣ ብዛዕባ እዞም ጀጋኑ እዚኦም፣ ንሙሉእ እዚኦም ሲ ሳምፕል ወይ ከዓ ናይ ወከልቲ ናይ ህዝቢ ኤርትራ ገይሮም ናይ ኩሉ ማለት እዩ። ኣብ ነብሲ ወከፍ ቤት ዘሎ፣ ኣብ ኩሉ ዘሎ ቴድሮስ፣ ኣብ ኩሉ ዘሎ ክፍሎም፣ ኣብ ኩሉ ዘሎ መሓመድ። መሓመድ፣ ዓብደላ፣ ኩሉ ማለት እዩ። ንኩሉ ዝውክል ገይረ ኸዓ እታ ግጥሚ ይዘከሩ ትብል ሰሪሐያ። ኣጋጣሚ ብገለ ስራሕ ካብ ኣስመራ ውፅእ ኢለ፣ ውፅእ ምስ በልኩ ኸዓ ንዓኣ ዝምጥን ቦታ ረኺበላ። ክስእላ ከለኹ ናበይ ይኸይድ? በዚ ዛግር ከይደ እየ ስኢለያ። ኣብ ዛግር ከዓ ኣብ ኣዳራሽ ሓፋሽ ዝበሃል ሕላገት ናይ ህዝባዊ ግንባር፣ ሕላገት ናይ ህዝቢ ኤርትራ፣ ቦታ ስሙር ሓይልታት ህዝባዊ ግንባር ዝነበረ ኣብኡ ኮይነ ከዓ እታ ግጥሚ ኣንቢበያ። ብናይ ገዛ እዚ ስእሊ ገይረ ከዓኒ ኣሰንየ ከዓ ወዲአያ ኣለኹ። ንተኸታተልትና እውን ክንቦም ኢና። ጽቡቕ ስነ ጥበበኛ ኤፍሬም መኮንን ይከዋር። እሞ ዕላል ብዕላል ካብ ዝኾነና መለሳውን ክኾነና ብቐጥታ ናብኣ ዘይነብል። ጽቡቕ። ተኸታተልትና እሞ ብዛዕባ እዚ ታሪኻዊ ገዛ እዚ ምስዞም ጀጋኑ ሰማእታታት ተኣሳሲሩ ዝቐረባ ግዜ ካብ ዝገጠማ ኤፍሬም መኮንን ይከዋር ናብኣ ክነብለኩም። ተኸታተልዋ፣ ክንምለሰኩም ኢና። ኩሊኻ ንዓይ፣ ኩሊኻ ንዓይ፣ ኩሊኻ ንዓይ ስዉእ ብጻይ፣ ኩሊኻ ንዓይ። ይዘከሩ፣ ይዘከሩ። ምስ ወደቕካ ብጽሑት ልሳንካ ዘዝመጽካዮ። ብመን ክጅምሮ፣ ብመን ክዛዝሞ፣ ንመኖም ኣድሒረ፣ ንመን ከቐድሞ? ጅግና ዘፍረየቶም ግምጃ ናይዛ ሃገር፣ ደቂ ሓንቲ ማህፀን ኣባጽሕ ሰብ ማእገር። በታ ነብሪ ዶ ክጅምር ተጋዳሊት ዋዕሮ፣ ወይስ በቲ ኣንበሳ ኣርሓ ሽደን ኣፍሮ? ገድልን መስገደልን ኮይኑ ዕጫ ስድራ፣ ምጉዕባዕ ጻብእቲ ሓሳረ መከራ። ካብኣ ዝጀመረ ሰራውር ናይ ሰውራ፣ ህይወት ዝወፈዩ ንስለ ኤርትራ ይዘከሩ። ናተይ ክገብር ኣነ፣ ናይ ነፍሰይ ክገብር ኣነ፣ ቃልካ ኸይዓብር፣ ክብርኻ ኸይጎድል። ይዘከሩ ወትሩ ዘንተ ዕለት፣ ሃገር ሕላገቶም በላሕቲ ከም ስሕለት፣ ድምብርጽ ዘይብሎም ደቂ ሓራስ ነብሪ፣ ሓንሒኖም ዘይምሕሩ ዘርእዩ ብግብሪ፣ ይዘከሩ፣ ይዘከሩ፣ ይዘከሩ። ቤት ካብኡ ሾኽ ምድሪ ቤት ከም ቃልካ ኾይነ ገና ክስዕበካየ። ይዘከሩ እቶም ልኡኻት ናይ ሰውራ፣ ኣብ ርእሲ ከተማ ኣብ ሕምብርቲ ኣስመራ፣ ድምብርጽ ከይበሎም ዝኣትዉ ጠኒኖም፣ ፈጸምቲ ተልእኮ ዝዛዝሙ ውጥኖም ይዘከሩ። ይዘከሩ ሎሚ ፍሉይ ተዘክሮ፣ በዓል ሓድገ ኣንበሳ ውላድ ማህፀን ዋዕሮ፣ ታሪኽ ጅግንነቶም ሎሚ ክብርብሮ፣ እዋኑ ኣኺሉ ዝኽሪ በዓል ኣፍሮ ይዘከሩ። ይዘከሩ እቶም ኣብ ቅርዓት ናይ ቤቶም፣ ኣብ ውሽጢ ደቓይቕ ጸላኢ ዘጽነቶም፣ ንኽብሪ ዝሃገር ዝሃቡ ህይወቶም፣ በጃ ዝሓለፉ ብኤርትራውነቶም ይዘከሩ፣ ይዘከሩ። ዕላማ ዝተሰዋእካሉ፣ ንስለ ውሕስነቱ ኣብኡ ምስ ወደቕኩ፣ ሽዑ እየ ክንዳኻ ተኾንኩ። ብልኡኻት ሳጥናኤል ክብሮም ዝተደፍሩ፣ ድምብርጽ ከይበሎም ሃገር ዝዘመሩ፣ ብቦጅባጃት ወዲ ገባ ተመሪሖም ዓፋን፣ ብምልሻ ስርናይ ብናይ ቅትለት ህርፋን፣ ብገለ ኸዳዓት ነበርቲ ናይ ዓዲ፣ ህይወት ዝሰኣኑ ብዘይ ፍትሓዊ ፍርዲ፣ ዘበን ነጨ ለባሽ ግዜ ጓድ ጥበቃ፣ ኣብ ስራሕ ጀጋኑ እናኣተው ጣልቃ፣ ንህፃን ሽማግለ ራዕዲ እንዳፈጠሩ፣ ናይ ቀትሪ ኣዛብእ ክንደይ ዘይፈከሩ። መሳኺን ወለዲ እንዳጓዕቡዕለን፣ ንጎመራ ጭካነኦም ኣምላኽ ከዝሕለለን፣ ጸሎት ከጻልታ ህፃናት ሓዚለን፣ ናብ ኣምላኽ ክጠርዓ ቤተ ክርስቲያን ኮይኑ ምውዓለን ይዘከራ፣ ይዘከራ፣ ይዘከራ። ኩልኺ ንዓይ፣ ኩልኺ ንዓይ ስውእቲ ብጸይቲ፣ ኩልኺ ንዓይ። ክንዲ ውላደን ክሓልፋ ዝጓየያ በጃ፣ ኣዴታት እዛ ሃገር በዓል ኣደይ ግምጃ፣ ስድራይ እናበላ ኣብ እግሮም ወዲቐን፣ መሬት እናጠፍጠፋ ከድሕና ንደቀን፣ ፍጹም ዘይድንግጹ ከዳዓት ዓለቕቲ፣ ረጊሖም ክወስድወን መሳኺን ኣንስቲ። ግዜአን እዩ ሕጂ ሎሚ ይዘከራ፣ ኣዴታትና ጀጋኑ ጽላል ናይዚ ሰውራ፣ ንሰን ደገፍ ሃገር ከይደክም ሞተራ፣ ብሳለአን እያ ደሚቓ ጸሓይ ናይ ኤርትራ። ይዘከራ፣ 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 ወደን ይኹን ሓወን ክግፋዕ ኣብ ቅርዓት፣ ንሰን ክልምና እናዛረያ ንብዓት፣ እቲ ውላድ ማህጸነን ኣብ ቅድሚ ኣዒንተን ከም ገንሸል ክእሰር ክሓራ ኣምዑተን፣ ደቀይ እናበላ ዘውሕዛ ንብዓተን፣ ምሕረት ዝልምና ናብ ሰማይ ጠሚተን ይዘከራ፣ ይዘከራ፣ ይዘከራ። ኣይክጠልምኒ፣ ኣይክጠልመክኒ፣ ኣይክጠልምኒ። ሓፋሽ ውድባት ኮይነን መማኽርቲ ጅግና፣ ሚስጥር ተጋዳላይ ርእሰን ዝቑነና፣ ዘድሊ መልእኽቲ ሒዘን ኣብ ትሽትሸን፣ ብፍሽኽታ ዝሰልብኦ ነቲ ዝፍትሸን፣ ንሚስጥር ጸላኢ ብምስጢር ኣፍሽለን፣ መልእኽተን ዘብጽሓ ድምብርጽ ከይበለን። ቦምባ ብዘንቢለን ኣብ ዝባነን ጸይረን፣ ደኺመ ከይበላ ዘይርብርብ ማእገረን፣ መሪቐን ዝልእካ ፈዳይን ኣድሪረን፣ ግምጃ ናይዛ ሃገር ሎሚ ንዘክረን ይዘከራ። ተመሊስናኩም ኣለና። ረዚን ዛዕባ እዩ። ዝቐረበ ግጥሚ እውን ከም ዝከታተልዎ ዝጸናሕኩም ብውክልናዊ ቃላት ገሊጽዎ ኣሎ። ከም መጠቓለሊ ሕጂ እውን ናብ ኤፍሬም ክመልሰኩም። ጽቡቕ። እዚ ታሪኽ እዚ በዚ ተተሪኹ ዝተርፍ ኣይኮነን። ከም መደብ ብዓብየ እውን ሒዘዮ ዘለኹ ኣነ። እዚ ኸኣ ብትረኻ ገይረ ሓደ ስራሕ እውን ክሰርሓሉ እየ። እዋ። ከም መደብ ኣብ ቁሩብ ግዜ ውስድ ኣቢለ ሰሪሐ ብትረኻ ገይረ ኸኣ ኣብ ነብሲ ወከፍ እዝኒ ክበጽሕ ከም ዘለዎ፣ ኣብ ነብሲ ወከፍ ዓይኒ ክሪኦ ከም ዘለዎ ክገብር እውን እዳለወሉ ኣለኹ፣ ነዚ ታሪኽ እዚ ማለት እዩ። እዋ። በዚ ቤት እዚ ክጅምር እየ። በዚ ቤት እዚ ምጅማር ማለት ግን ንኹሉ ክስታይ ኣይኮን፣ ንኹሉ ህዝቢ ኤርትራ ዝውክል ምዃኑ ክፈልጦ ክእል ኣለዎ። ከምኡ እውን ካልኦት ጀጋኑ ከም ዘለዎም ክድህስስ እየ። ኣነ ግን ነዚ ልክዕ ክሳይ ከብሎ ኣይክእልን እየ። ኩሉ ስነ ጥበባዊ ድዩ ኣብዚ ሚድያ ዝነጥፍ ኣብ ዝኾነ ነዚ ከቃልበሉን ክሰርሓሉን ከኣ ይላቦ። ምኽንያቱ እዚ ታሪኽ እዚ ታሪኽ ኮይኑ ከይተርፍ ወይ ከይጠፍእ፣ ታሪኽ ኮይኑ ጥራሕ ደይኮነስ ኣብ ግብሪ ክውዕል ስለ ዘለዎ፣ እዚ ከምዚ ኣበጊሰዮ ዘለኹ ስራሕ እውን ብትረኻ ገይረ፣ ብዕላል ገይረ፣ ብግጥሚ ገይረ እውን ብዛዕባ እዚ ቤት እዚ እውን ኣብ ሓፂር ግዜ እውን ክሰርሕ እየ። ስለዚ እዚ ጥራሕ ዘይኮነ ካልእ እውን ክሰርሕ እየ። ስለዚ በዛ ኣይውዳእን እዩ፣ ንግዜ ኢና ክንህቦ ማለት እዩ። ምኽንያቱ ቀዲሕካ ኣይውዳእን እዩ ታሪኽ ህዝቢ ኤርትራ ብሓፂሩ። እዚ ንገብሮ ዘለና ብስባር እንቃቑሖስ ካብ ባሕሪ ከም ምጭንጓዕ እዩ። ነዊሕ እዩ፣ ዓሚቕ እዩ ታሪኽ ህዝቢ ኤርትራ። ዓሚቕ እዩ ታሪኽ እዞም ጀጋኑ እዚኦም ኣብ ቅድሜና ዘለዉ። ስለዚ ታሪኾም ብኸምዚ ዝግለጽ ኣይኮነን፣ ኣስፊሕና ክንገልጾ ኢና። ከምቲ ዓንቶይ ዝበለቶ፣ እዚኦምሲ ብጻይነት ኣጥቂዕዎም፣ ሃገራውነት ኣጥቂዕዎም፣ ስለ ህዝቦም፣ ስለ ሃገሮም ዝሓለፉ ጀጋኑ እዮም። ዓንቶይ ሓንቲ ቃል ተዛሪባ። እንታይ ኢላ? ብመኽደን ብራሾ ማይ እናተማቐሉ። እዋ፣ ኣብዚኣ ንሓዛ። ህዝቢ ኤርትራ፣ ተጋዳላይ ህዝቢ ኤርትራ ብምሉእ ማለት እዩ፣ ብቴኖ ካብ ዒላ ኣይኮነን ማይ ዝወስድ ነይሩ፣ ዝሰቲ ነይሩ። ብቴኖ ካብ ፊስቶ ኣይኮነን ዝማቐል ነይሩ። ካብ ብራሾ፣ ረኣያ፣ ካብታ ብራሾ ክንዲዚኣ ትኾን፣ ካብዚኣ ዘይትኣክልሲ፣ ካብ ብራሾስ ብመኽደን ብራሾ መስርዕ ምልእቲ። ኣብዚኣ ሓዛ፣ ካብ ብራሾ ብመኽደን ብራሾ። ምኽንያቱ ካብ ብመኽደን ክንብል ከለናስ ብዙሕ ነገር፣ ዓቢ ብራሾ ኣሎ፣ ንእሽተይ ብራሾ ኣሎ። እታ ናይ ወታደር ብራሾ ግን ንፈልጣ ኢና፣ እታ ንእሽተይ እያ። ካብታ ብራሾሲ፣ ምኽንያቱ ካብ ፊስቶ እንድሕር ደኣ ኮይኑ በቢኬር ብኸምዚ ክትሰቲ ትኽእል ኢኻ ብዙሓት ሰባት። እዚኦም ግን ሓይሊ ሙሉእ ድዮም፣ ጋንታ ሙሉእ፣ መስርዕ ሙሉእ ድዮም፣ ዋላ ቦጦሎኒ የለን ማይ። ልክዕ ከምዚ ንሓደ ክመውት ዝቐረበ ሰብ ጨርቂ እናጠልቀኻ ኣብ ኣፉ ክሳይ ትገብረሉ፣ ልክዕ ከምኡ ካብ ብራሾስ ብመኽደን ብራሾ ከይሰስዑ። በዚ ዝሓለፈ ጅግና ዝኾነ ወለዶ እዩ ጸኒሑና ኣብ ኤርትራ። ኣሎ ኸኣ፣ ይቕጽል ኣሎ፣ ኣውሪሱ እዩ ኸኣ። ብፍያቶ ማይ ተዓንጊሉ ግንባር ኣፍሪሱ ዝሓድር ተዋጋኢ ሓይሊ። በቃ እዚ እዩ። እዚ እዩ ህዝቢ ኤርትራ። ስለዚ ምስቶም ጮማ ተደሪሮም ዊስኪ ሰትዮም፣ ድላዮም ረኺቦም ኣብ ሶፋ ደቂሶም ሓዲሮም መፂኦም ዝዋግእዎ፣ እሱ ግን ብጾመ ልጓሙ እዩ ገጢሙ ስዒርዎም። ሃገር ኣረኪቡ። ስለዚ እዚ እዩ ንዘለኣለም ከዓ ክነብር እዩ። እቲ ነዚ ዝኽሕድ ግን እንታይ እሞ ክንብሎ ኢና? ዲያብሎስ ጥራሕ ኢና ንብሎ። ዲያብሎስ እዩ ንኣምላኹ ክሒዱ። ዲያብሎስ እዩ ብርሃን ጸሊኡ። ዲያብሎስ እዩ ሞት ደልዩ። ምኽንያቱ ትዕቢት ሒዝዎ ከምቲ ዝብሎስ ምስ ተዓበየ ንዓይ ስጎድለይ ምስ በለስ ካብ ሰማይ ጻሕ ኣቢሉ፣ እዚኦም ከዓ ልክዕ ከምኡ ጻሕ ኢሎም ክጠፍኡ እዮም። ብፍላይ ንስዋኣት ዝኽሕድ፣ ንኤርትራ ዝኽሕድ፣ ንህዝባ ዝጠልም ከምዚ እዩ። ከም በዓል ኣልጋነሽን ካልኦት ጀጋኑን ኣብ ዲያስፖራ ዘለኹም ግን እቲ ውሽጣዊ መንፈስኩም ስለ ዘይሞተ ክብሪ ይሃብኩም እየ ዝብል። እታ ክብርቲ ኤርትራ ከዓ ናትኩም እያ፣ ናተይ እያ፣ ናትካ እያ፣ ናቶም እያ፣ ናይ ኩላትና እያ፣ ናይቶም ንቃለሰላ ዘለና ሰብ መትከል እያ። ስለዚ ጽባሕ ንግሆ ዋጋ ኣለካ፣ ዋጋ ኣለኪ፣ ዋጋ ኣለኩም። ንሓጺር ግዜ ኩሉ ግዜ ክንጽመም ጥራሕ እዩ ዘለና። ምኽንያቱ ንሕና ከም ገመል ኢና። ገመል ፍሩይ ጨው ቆርጢሙ ማይ ከይሰተየ ን7 መዓልቲ ኣጻምእ ዝኸይድ። ኤርትራዊ ኸዓ ልክዕ ከምዚ እዩ። ጠምየ ኣይብልን እዩ፣ ጸሚአ ኣይብልን እዩ። በርሃውታ ናይቲ ምዕራፍ ከዓ ጽባሕ ክገሃድ እዩ። በቃ ኣማዕድዩ ዝርኢ ብሩህ ብርሃን ኣብ ቅድሜኻ እዩ ዘሎ። ስለዚ እዚ ስለ ዝኾንና ብልቢ እየ ዘመስግን። ኣብ ቀጻሊ መደብ ከምቲ ኣቐዲመ ቃል ዝኣተኽዎ ብኻልእ ትረኻ ድዩ ገለ ነዚ ቤት እዚ ክሰርሓሉ ድሉው እየ ምስ ግዜ። ከምኡ እውን ንኹሉ ህዝቢ ኤርትራ እውን ብዓቕመይ ዘፍቀዶ እውን ክበጽሖ እየ። ብዝኾነ ንሎሚ ኣነ እውን ኣብዚ ክውድእ። ኤፍሬም መኮንን ይከዋር፣ ብስም ኩሎም ተኸታተልቲ ኣዚና ኣዚና ኢና ነመስግነካ። ተኸታተልትና፣ እቲ መንፈስ ወይ ጥርዚ ናይቲ ትሕትና ኣብዛ ሃገር እናኸተገናዝብ ዝገርም ነጥቢ፣ ነፍሲ ወከፍ ኤርትራዊ ዋላ ልዑል ታሪኽ ዝገበረ እንታይ ጌርና ይብል። ኣልጋነሽ እውን ኣቐዲምኩም ተኸታቲልኩማ። ታሪኽና ኣካል ታሪኽ ናይ ነፍሲ ወከፍ ኤርትራዊ እዩ ክትብለና ጸኒሓ። ኣብዚ ሃገር እዚ ዋላ ልዑል ታሪኽ ሰሪሑ ዝንየት የለን። እዚ ኸዓ ክብርታትን ታሪኽን ናይታ ሃገር እናሻዕ እናጎልሐ ብዘይ ዝኾነ ይኹን ትዕቢት ዝቕጸልን ዝዕቀብን ታሪኽ ኮይኑ ዝቕጽል ዘሎ ማለት እዩ። ንሎሚ ዝጸንሐ ኣዝዩ ረዚን ታሪኻዊ ዛዕባ ኣልዒልና፣ ኣብ ቦታ ፍጻመ ናይ ታሪኽን ኣብ ስድራ ቤት ናይ ታሪኽን ኮይንና ናባኻትኩም ከነካይዶ ዝጸናሕና ዕላል በዚና ክንዛዝም። ምሳኻትኩም ብቐጥታ ዝጸናሕና ብምድላውን ብምቕራብን ዝመደብ ዮናስ ኣብርሃም ገርኣልፈ። ደጊምና ደጋጊምና ድማ መለቀብታ ታሪኽ ናይዚ ገዛ ንዝሃበና እውን ስነ ጥበበኛ ኤፍሬም መኮንን ይከዋር ብስም ኩልኻትኩም ተኸታተልትና ብምምስጋን ንሰናበት። መዓስ ሎሚ ኮይና ጀሚራቶ ቃልሳ፣ ካብ ግዜ መግዛእቲ ሃገር ነይሩ መልሳ። ኣብቲ ጽንኩር እዋን ወሪዳ ንሳሕል፣ ኣጆኹም እንዳበለት ጀጋኑ ክትስሕል። ጅግንነት ክትርኢ ከይዳ እምባ ደንደን፣ ደኺመ ከይበለት ሓሚመን ወሊደን። ኣብ ጎቦታት ናቕፋ ኣሎ ምስክራ፣ ብታሪኽ ዝዛረብ ዘይሃስስ ኣሰራ። ንተባዕ ንምትባዕ ብትብዓት ወፊራ፣ ኣደ ተጋደልቲ ዋዕሮ ዲያስፖራ ርኢኹማ ዶ? ጅግና ተጋዳሊት ንግስቲ ስንጭሮ፣ ኣምዑት ናይ ኣናብስ ዘይትጸዓድ ዋዕሮ፣ ሚላኖ ክዳና ታጀብጀብታ ኣፍሮ፣ ንምኩሕ ረጊጻ ኣድኒና ተሕፍሮ፣ ዝናር ተቐኒታ ብሬን ተዘምሮ፣ ካላሽን ሎጊማ ድምጺ ተንፈርፍሮ፣ ዶሽካ እንዳረግሐት ኣኻውሕ ትፍሕሮ፣ ኣብ ድፋዕ ዘሊላ ቦምባ ትውርውሮ፣ ትንዕ ንዝበላ ሒዛ ተንገርግሮ፣ ገጢማ ተዕፍሮ ኣጥዒታ ጎሮሮ። ሳዋ ሽኮር ኢንተርቴይንመንት።